ሕራይ ተኸታተልትና፣ ከምዚ ትርእይዎም ዘለኹም ገዲም ተቐዳዳማይ ሃብቶም መንግስቱ ዝተፈላለየ ህያባት እዩ ንማሕበር ገዳይም ተቐዳደምቲ ዘርክብ ዘሎ። ኣብዚ ናይ ምርኽኻብ ስነ ስርዓት ናይ ዋናጩ መዳልያ እዩ። ኣብዚ ዘለናሉ ግዜ ረዚን በዓል፣ ምኽንያት 20 ሰነ ውድድራት ኣብ ዝካየደሉ ዘሎ ግዜ፣ ሃዋህው በዓል ናጽነትን ከምዚ ዓይነት ንተቐዳደምቲ መተባብዒ ክትህብ ከለኻ ረዚን ሓላፍነት ዘሰክም እዩ እሞ፣ ኣብዚ ናይ 20 ሰነ ዝካየድ ዘሎ ውድድር ከምዚ ዓይነት ንዝኽሪ ውድድር ሽልማት ክትረክብ ከለኻ ኸኣ ነቲ ውድድርካን ዝኽርኻን መሊሱ እዩ ድርብ ዓወት ዝገብሮ እሞ፣ ገዲም ተቐዳማይ ሃብቶም መንግስቱ ኸኣ ከምዚ ንሪኦም ዘለና ናይ ዋናጩን ታርጌታን መዳልያ፣ ካሲ፣ ማልያ፣ ጓንቲ እዩ ንማሕበር ገዳይም ተቐዳደምቲ ብሽግለታ ዘረክቦም ዘሎ። ኣብዚ ናይ ምርኽኻብ ስነ ስርዓት ኣቦ ወንበር ገዳይም ማሕበር ብሽግለታ ኣቶ ዘርኢት ኪሮስ፣ ከምኡ እውን ዋና ጸሓፊ ኣቶ ኢብራሂም ኣብ ቅድሚ ገዳይም ተቐዳደምቲ እዮም ነቲ ምርኽኻብ ስነ ስርዓት ዘካይድዎ ዘለዉ። ውቅብ ዝበለ ማዳልያታት ብቅርጺ ናይ ብሽግለታ ዘለዎ እዩ ዝረኻኸብ ዘሎ። ሓደ ሓደ ዝተረፈ ኣሎ፣ ከምኡ እውን ዕጥቅታት ኣሎ። ኣጋጣሚ ክመጽእ ምስ በለና፣ 20 ሰነ ምዃኑ፣ እቲ ናጽነት ኣይርክብን እየ ገለ ገለ ምስ በለና፣ ነዚ ረዚን ዕለት ልክዕ በቲ መዓልቱ ን20 ሰነ ዝውክል ማዳልያ፣ ዋላ እዚ ዋንጫ ኣጽሒፉ ኣምጽኦ ዘሎ። ብሽም ማሕበር ከዓ ክነግረካ ፈቱ። ኣብ መጀመርያ እንኳዕ ብሰላም ኣራኸበና፣ እንኳዕ ገጽ ንገጽ ኣረኣየና። እቲ ዓበየ ፍቕሪ ናይ ብሽክለታ ድሕሪ 20 ዓመት እየ ድምለስ ዘለኹ። ድሕሪ 20 ዓመት ከምዚ ኢለ ተኣኪበ ክርእየኩም ከለኹ ከዓ ኣዝዩ ላይክ ነቲ ናይ ፍቕሪ ናይ ስፖርት ላይክ ኣብ ኩላህና ኣብ ደምና እዩ ዘሎ። ስቲል ላይክ እዚ ደምፅኦ ዘለኹ ካብ ብጭልፋ፣ ካብ ባሕሪ ብጭልፋ እዩ። ቀሊል ነገር እንታይ ይበሃል፣ ዓቢ ነገር ኣይኮነን። ግን እቲ ፍቕሪ ናይ ስፖርት ከዓ እዚ ናተይ ደምፃኽዎ ከዓ ንኩላህና ዝውክል እዩ። ነቲ ማሕበር ኩሉ ብሽክለታ ዝሓለፍና ተቐዳደምቲ ላይክ ኩላህና ከምቲ ንፈልጦ ነቶም ደቅና ላይክ ንኩላህና ኣብዚ ዘለና ኩላህና ወሊድና ኢና። ንዕኦም ከዓ ናትና ኣሰር ስዒቦም ከም ዝተፋቒርና ተኣኪብና ላይክ ብፍቕሪ ተኣኪብና ንበሃል ዘለና። እቶም ደቅና ከዓ ናህና ኣሰር ስዒቦም ከዓ ነዚ ተሪፉ ዘሎ፣ ነዚ ተበፂሑ ዘሎ ኦልሬዲ ናይ ብደረጃ በፂሕና ዘለና ደረጃ ካብኡ ንላዕሊ እቶም ደቅና ከዓ ተሪፋ ዘላ እታ ብጫ ማልያ ንምንያ ኩላህና ንዓኣ ላይክ ኣለዉ። ሕጂ ምሳና ላይክ ሓደ ሓደ ኣለዉ። እቶም ደቅና እውን ላይክ ነቲ ዝለዓለ ደረጃ በዚ ኣብ ዝበፅሑ ዘሎ ካብዚ ዘለዎ ንላዕሊ ክበፅሕ ተስፋ ይገብር። ብዓብዩ ግን ከምዚ ኢለ ክርእየኩም ከለኹ እቲ ፍቕሪ ናይ ብሓቂ ላይክ ካብ ትፅቢተይ ንላዕሊ እዩ። ላይክ ዝገበሩለይ ላይክ እዚ ማሕበር እዚ ኣብ መጀመርታ ላይክ ምስ ዘርኢት፣ ምስ ፎርኖም፣ ኩሎም እዞም ኮሚቴ ዘለዎም፣ በዓል ሓፋሽ፣ ኢብራሂም፣ ኩሎም ኩሉ ግዜ ኮሚኒኬት ገብር ነይረ እየ። ላይክ እዚ ንመጀመርታ ግዜ ላይክ እቶም ተሪፎም ዘለዉ ተቐዳደምቲ ነዚ ጀሚርና ዘለና ማሕበር ኣብቲ ዝለዓለ ደረጃ ክበፅሕ በዓል ሙሉእ ተስፋ እየ። በዚ ኣጋጣሚ ከዓ ንዕኦም ሓቢሮም ነይረ፣ ነቶም ላይክ ዘለዉ ኣብ ደገ ዘለዉ ተቐዳደምቲ፣ ከማኹም ንዓኹም ከም ወኪል ኮይነ ካብ ናይ ደገ ዘለዉ ምስ ዘለና ውሽጥን ክልቴና ኢድ ንኢድ ንኢድን ጓንትን ኮይና ነቲ ተሪፍና ዘሎ ብዙሕ ዝተረፈና ነገር ኣሎ። እቲ ተሪፉ ዘሎ ከዓ ላይክ ነቶም ዘለዉ ኣሕዋትና ምስኦም ይህን ምሂን ተባሂልና ኣብ ዓወት ክንብፅሖ ተስፋ ይገብር። ብዓብዩ ግን ንኩላኩም ከምዚ ኢለ ክርእየኩም ከለኹ ናይ ብሓቂ ቃላት ይሓፅረኒ። ናይ ብሓቂ ኣዝዩ ደስ ዝብለኒ ላይክ ንኩላትኩም ላይክ በዚ ዝገበርኩምለይ ኣቀባብላ ዓቢ ምስጋና እዩ ዘለኒ። ክብረት ይሃበለይ። ብሓፈሻ ከዓ የቐንየለይ ንኩላትኩም፣ ነቶም ዘለዉ ከዓ ነዞም ናይዚ ማሕበር እዚ ኣበጊሶሞ ዘለዉ፣ ተሪፉ ዘሎ ከዓ ኢድን ጓንትን ኮይና ከዓ እቲ ተሪፉ ዘሎ ኣብ ዓወት ክንብፅሖ ተስፋ ይገብር። የቐንየለይ ጥራይ እየ ዝብል። ዝሓለፈ ኣጋጣሚ ዘይነበርኩም ክትኮኑ ትኽእሉ ኢኹም። ኣብርሃም ሃይለ ሓው ካንቻ ኸዓ 10 ማዳልያ ኣበርኪትልና ኣሎ። ሰላም ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኹም ንልዕሊ 20 ዓመት ካብ ሃገርና ኤርትራ ተፈልዩ ኣብ ስደት ድሕሪ ምጽናሕ ናብቲ ዝፈትዎ ሃገሩ ተመሊሱ ድማ ዝተፈላለዩ ኣብዚ ምኽንያት ረዚን በዓል ናይ ናጽነትን ዋንጫ ሰማእታትን ነካይደሉ ዘለና ህያባት ሒዙ ንማሕበር ቅድድም ብሽክለታ እዩ ከረክብ ጸኒሑ። መን እዩ? ከመይ ነይሩ ድሕሪ ባይትኡን ካልእን ባዕሉ ክዕለና እዩ። ፈለማ ብሰላም ናብ ሃገርና ኤርትራ እንኳዕ ብመጻኻ ክንብል ንፈቱ። እስከ ንድሕሪት ተመሊስና ድሕሪ ባይታኻ፣ ሽምካ፣ ኩሉ ንተዓዘብቲ መዘኻኸሪ ክትገብረልና። ያ፣ ብመጀመርታ ልዑል ምስጋና ንሲነማ ሰመረ፣ ከምኡውን እንዲያጎ ካብ ፍቕሪ ብሽክለታ ነይርካ፣ ሕጂ እውን እትገብሮ ዘለኹም ልዑል ኣበርክቶ ኣዝየ ከመስግንኩም ክሓልፍ ኣይደልን እየ። ብዓብዩ ከዓ እዚ ክንሪኦ ዝፀናሕና ማሕበር ነባራት ተቐዳደምቲ ብሽክለታ ብዝገበሩለይ ላይኪኖ ኣቀባብላን ላይኪኖ ልዑል ምስጋና የቕርብ። ብምቕፃል ሽመይ ሃብቶም መንግስቱ ይበሃል። ተቐዳዳማይ መጀመርታ ላይኪኖ ኣብ 1994 ቅድድም ብሽክለታ ላይኪኖ ናይ ማውንቴን ባይክ ጀሚርና። ካብ ማውንቴን ባይክ ናይ ህፃናት ላይኪኖ ኣብ ሓፂር ላይኪኖ ተወሰነ ግዜ ላይኪኖ ተወዳዲርና። ናብ ካልኣይ ዲቪዥን ሓሊፈ። ኣብ ካልኣይ ዲቪዥን ላይኪኖ ከምቶም ኩሎም ተቐዳደምቲ ላይኪኖ ፅቡቕ ላይኪኖ ናይ ቅድድም ብሽክለታ ግዜ የሕሊፈ ናብ ቀዳማይ ዲቪዥን ሓሊፍና። ኣብ ቀዳማይ ዲቪዥን ኣብ ዝሓለፍኩሉ እቶም መስረትቲ ናይታ ጋንታ ስፔኮ ነበርና። ኣነ ሃብቶም መንግስቱ፣ ሰናይ ጸጋይ፣ ኣማኑኤል ላቀ ዑቕባይ፣ ክብሮም ተስፋ ገርግሽ ቆራጡ፣ ኣርባዕቴና ብ1997 ንጋንታ ኣስፔኮ መስሪትናያ ማለት እዩ። መስሪትናያ ላይኪኖ ጽቡቕ ውጽኢታት ላኪና ኣብቲ ቀዳማይ ውድድር ተገብረ ጽቡቕ ውጽኢት ኣምጺእና። ኣነን ላይኪኖ ኣማኑኤል ዑቕባይን ላይኪኖ ኣብ ናይ ካልኣይን ሳልሳይን ውጽኢት ኣምጺእና። ጽቡቕ እታ ጋንታ እውን ጽቡቕ ትኸይድ ነይራ። ምድላወት ናይ 97 ከምቲ ኩላህና ንፈልጦ እቲ ዓቢ ላይኪኖ ኣብ ነብሲ ወከፍ ተቐዳዳማይ ብሽክለታን ኣፍቃሪ ብሽክለታን ስምዒታት ላይኪኖ ደይርሳዕ ታሪኽ ኣሕሊፉ ዘሎ ናይ 97 ኣብ መንጎ ሰናይን ዮናስን ነበረ። ሽዑ ምድላወት እንዳገበርና ከለና ከምቲ ኩሉ መንእሰይ ላይኪኖ ግቡኡ ክፍጽም ዘለዎ ናይ ሃገራዊ ኣገልግሎት ሰዓቱ ስለ ዝነበረ ሽዑ ከዓ ናይ ትምህርቲ ካልኣይ ደረጃ ወዲኤ ስለ ነበርኩ ናይ ኣገልግሎት ናይ ሻብዓይ ዙርያ ወሪደ ማለት እዩ። እታ ጋንታ ላይኪኖ ሽዑኡ ናይ ጋንታ ሬድሲ፣ ቴለ፣ ስፔኮ እየን ነይረን እተን ሓያላት ጋንታታት። ላይኪኖ እታ ስፔኮ ሽዑ ዳርጋ እንታይ ይበሃል ኮይና ማለት እዩ፣ ተመቓቒልና ማለት እዩ። ገሌና ላይኪኖ ሽዑ ፃውዒት ቀሪብልና ነይሩ ብጋንታ ሬድሲ፣ ከምኡ ላይኪኖ ብቴለ፣ ላይኪኖ ሰናይ ጸጋይ ናብ ሬድሲ ኣትዩ፣ ኣማኑኤል ዑቕባይ ናብ ቴለ ኣትዩ፣ ኣነን ክብሮም ቆራጡን ከዓ ናብ ሳዋ ወሪድና ማለት እዩ። ናይ ግቡእና ፈጺምና ድሕሪኡ ተመሊስና ማለት እዩ። እቲ ታሪኽ ከምኡ እንዳበለ ዳሕራይ እውን ምስ ተመለስኩ እውን ተመሊሰ ናብ ጋንታ ኣስፔኮ ከም ብሓድሽ እታ ጋንታ ኣስፔኮ ተወዲባ ናይ ሽዑ ግዜ ሰልጣኒ ልቻኖ ዝበሃል ነይሩ። ላይኪኖ ከም በዓል ፉጂ፣ ተወልደ ሃይለ፣ ማቴዎስ፣ ኢሳያስ ነዚኦም ድሓቆፈት፣ መሓመድ ስራጅ ነዚኦም ድሓቆፈት፣ ዘርኢት ኪሮስ ላይኪኖ ሕጂ እውን ንጽቡቕ ኣበል ከይመስገንኩ ክሓልፍ ኣይደልን። እዚኦም ኮይና ከዓ ጽቡቕ ናይ ውጽኢታት እንዳርኣየት እታ ጋንታ ጽቡቕ ትኸይድ ነይራ። ድሕሪኡ እታ ጋንታ ካብ ካልኣይ ዲቪዥን እንዳሓለፉ ላይኪኖ እንዳበሉ ስለ ዝመጹ ነበሩ። እታ ጋንታ ናይ ምትኽኻእ ዳሕራይ ናይ ምውድዳብ ጌርና ላይኪኖ ካብኡ ናብ ጋንታ ጀጋን ተሰጊረ። ስጋዕ እቲ መወዳእታ ግዜ ካብዚ ዓዲ ዝወጻእኩሉ ምስ ጋንታ ጀጋን እየ ድቀዳደም ነይረ ማለት እዩ። እዚ ይመስል እቲ ሕጽር ዝበለ፣ ነዊሕ እዩ ግን ላይኪኖ ምስ ግዜ ዘሎ ሕጽር ዝበለ እዚ ይመስል ታሪኽ ናይ ብሓቂ ቅድም። ሃብቶም መንግስቱ ኣብ ብሽግለታ እንተ ደኣ መጺኻ ካብቶም ድሕሪ ናጽነት ተዘከርቲ ታሪኽ ዘለዎ እዩ። ምስ ከምዞም ክትገልጾም ዝጸናሕካ ፍሉጥ እዩ። ናይ ሽዑ ሓደሽቲ ወለዶታት ብማእት ኣሽሓት ዝቑጸሩ እዮም ፈርዮም። ኣብዚ ሰዓት እዚ ብድሕሬኹም ዝመጹ እውን ላይክ በዓል ቢንያም ከይተረፉ እዮም ኣብ ዝለዓለ ደረጃ በጺሖም። እስከ ኣብ ስደት ኢኻ ነይርካ፣ ሃገራዊት ጋንታ ድውክሉ ይኹኑ ወይ ብክለብ ወይ ምስ ጋንታታቶም ዝጻወቱ ክመጹኹም ከለዉ ኣብ ስደት ተቐዳደምቲ ኣብ ውሽጥኹም እንታይ የሕድረልኩም? ብኸመይ ትቕበልዎም? እንታይ ኢኹም ተበርክትሎም? እንታይ ትገብሩ? ያ፣ ብሕጽር ዝበለ ላይኪኖ ሕጂ እቲ ከምዚ ላይኪኖ ተመስሪቱ ዘሎ ማሕበር ኣብ ናይ ነባራት ተቐዳደምቲ ኣብ ሰሜን ኣሜሪካን ላይክ ካናዳን ኢኩና ትብል ሓንቲ ዓባይ ማሕበር ኣላ። ዳርጋ ሕጂ ንሻሙናይ ኣንዋል ናይ ቅድም ምድላዋት እንዳገበረት ኣብ ነሓሰ 22 23 ውድድራ ከተካይድ እያ። ላይክ ዩ ኖ ከም ጎኒ ጎኒ ናይዚ ተካይዶ ነዚኦም ክትጠቕሶም ዝጸናሕካ ላይክ ዓበይቲ ላይክ ተቐዳደምቲ ክመፁና ላይክ ዩ ኖ ከለዉ እቲ ዝተኻእለ መጠን እታ ማሕበር ከም ላይክ ዩ ኖ ነዊሕ ዕድመ ዝገበረት ማሕበር ኣይኮነትን፣ ግን ብዝተኻእለ መጠን ላይክ ዩ ኖ ከም በዓል መርሃዊ ቅዱስ ዝሓለፈ ግዜ ኣብ ዳላስ መፂኦም ነይሮም። ላይክ ዩ ኖ ኣዝዩ ኣብ ዳላስ ዘለዉ ቲም ዳላስ ላይክ ዩ ኖ ጥርኑፋት ኣለዉ። ኣብ ከተመአን ጥርኑፋት ኣዝዩ ብምቕሉል ዝኾነ ኣቀባብላ እቲ ደሎ ላይክ ዩ ኖ ሃዋሁ ናይ ቅድም ብሽክለታ ኣብ ኢኩና ኣብ ኣሜሪካን ካናዳን ከመይ ይኸይድ ኣሎ፣ ከመይ ላይክ ዩ ኖ ውዳበታቱ መብርሂ ሂቦም ላይክ ዩ ኖ ነቶም ካልኦት ተቐዳደምቲ እውን ዕድመ እንዳገበርና ላይክ ዩ ኖ እቶም ሓያላት ኣብ ዝበፅሓቶ ደላ ደረጃ ሃገርና እቶም ሓያላት ተቐዳደምቲ እንዳምፃና ከምኡ እውን ሓያላት እሶም ጥራይ ዘይኮኑ ኣብዚ ዓዲ ገና ዘይተጎርጎረ ላይክ ዩ ኖ ዓቕምታት እዩ ዘሎ። ንዕኡ ከመይ ጌርካ ምስ ነባራት ናይዞም ላይክ ናይታ ቅድም ብሽክለታ ላይክ ዩ ኖ ማሕበር ተቐዊማ ደላ ኣብዚ ናይ ኣስመራ ንስኦም ደሎን ኮኔክት ጌርና ሓደ ብሪጅ ሓደ ዓብዪ ላይክ ዩ ኖ ናተይ ላይክ ዩ ኖ ፓርቲሲፔሽን ላይክ ዩ ኖ ክገብረሉ ኢለ ሓሲበ ዘለኹ ምስኦም ኮኔክት ጌርና እቲ ደሎ ሓገዝ ብዙሕ ናይ ብሽክለታ ነገራት ከምቲ ኩላህና ንፈልጦ ኣዝዩ መወዳእታ ደይብሉ ወፃኢታት ዓቕምታት ላይክ ዩ ኖ ድሓትት ቅድም ብሽክለታ ከምቲ ካልእ ናይ ስፖርት ኣይኮነን እሞ ምስኦም ተዋሃሂድና ነቶም ዘለዉ ፕሮፌሽናል ተቐዳደምቲ ብኡ እናምፀና ኢድ ንኢድ ኢድን ጓንትን ኮይና እንዳሰራሕና ነቲ ተሪፉ ዘሎ ቅድም ብሽክለታ ነቲ ተሪፍና ዘሎ ሓገዛት ድዩ ብኩሉ ገንዘባት ዘይኮነስ ቴክኒካል ዝበፂሕዎ ዘሎ ደረጃ ናይ ቅድም ብሽክለታ ኣዝዩ ካብቲ ዳዕለ ደረጃ ከምቲ ነበረ ናይ ተስዓታት ኣይኮነን ሕጂ ዘሎ። ቨሪ ሶፊስቲኬትድ ዝኾነ ላይክ ዩ ኖ ግዜ ኢና በፂሕና ዘለና። ንዕኡ ከመይ ኢልና ኮኔክት ጌርና ምስዚኦም ናይዛ ዓድን ናይ ደገን ነቲ ተሪፉ ዘሎ ሓደ ሓደ ላይክ ዩ ኖ ነገራት ንዑ ኣስተኻኺልና ላይክ ዩ ኖ እቲ ንከኣለና መጠን ኣበርክቶ ክንገብር እዩ እቲ ማሕበር ምድላዋት ዝገብር ዘሎ። ንሱ ኣብ ቅንያት መዓልቲ ናጽነት መጺኻ ኣብ ዝካየደሉ ቦታ መወዳደሪ ማውንቴን ባይክ ብኣኹም ዝጀመረ እዩ ነይሩ። ምስቲ ናይ ሽዑ ብዝሕን ካልእን ርኢኻዮ ኣለኻ። ተወሳኺ ዓቐበት እንዳ ማርያም ብዙሓት ተቐዳደምቲ ደፍረየ። ኣብ ሰዓት እዚ ኸኣ ርኢኻዮ ካብ ዓይንኻ ምስቲ ናይቲ ግዜ ብምውድዳር በጺሕዎ ዘሎ እዚ ቅድድም ብሽክለታ ሃገርና እንታይ ተገናዚብካ፣ እንታይ ርኢኻ፣ ዘሎ ጉድለትን ዘሎ ለውጥን ካልእ ክዕቀብ ዘለዎን ከመይ ፍሉይነት ረኺብካ? ያ፣ እቲ ዝረኣኽዎ ኣብ ላይክ ዩ ኖ ቀዳምን ሰንበትን ላይክ ዩ ኖ ኣብ ቀዳም ኣብቲ ናይ ማውንቴን ባይክን ናይ ጁኒየርን ርኤ ነይረ። ከምኡ እውን ኣብ ሰንበት ነቲ ኩሉ ግዜ ሰንበት ሰንበት ንገብሮ ቀዳማይ ዲቪዥን ካልኣይ ዲቪዥን ናይ ደቂ ኣንስትዮን እውን ተዓዚበ ነይረ። ኣዝዩ ኣዝዩ ፍሉይ ዝኾነ ላይክ ዩ ኖ ጦብላሕታታት ላይክ ዩ ኖ እቲ በፂሕዎ ዘሎ ላይክ ዩ ኖ ቀደምሲ ላይክ ዩ ኖ እቲ ወላ እተን ባዕለን እተን ብሽክለታታት ሲ ንባዕለይ ደንፂኒ ላይክ ዩ ኖ እዞም ጁኒየር ኣብ ቀዳማይ ዲቪዥን ግደፎ እሞ ኣብቲ ናይ ህፃናት ኢና ንብሎ ነርና። ሕጂ ጁኒየር ሒዞመን ዘለዉ ላይክ ዩ ኖ ብሽክለታታት ካብተን ሕጂ ላይክ ገሊአን ዓበይቲ ጋንታታት ዝወዳደሩን ዘለዋ ብሽክለታ እየን። ኣዝየን ረቀቕቲ ብሽክለታ ላይክ ዩ ኖ እቲ ዲስከን ድዩ ኩሉ ነገራታትን ሕጂ እቲ በፂሑ ነበረን ሕጂን ክትሪኦ ከለኻ ኣዝዩ ዋላ እቲ ስፒዳት ላይክ ዩ ኖ ክትሪኦ ከለኻ ኣዝዩ ድሕጉስን እቲ ላይክ ዩ ኖ ናይ ቅድም ብሽክለታ ኣብ ኤርትራ ይረኣየካ ላይክ ዩ ኖ ማለትሲ እታ ክትብፃሕ ዝግባኣ ላይክ ዩ ኖ እታ ብጫ ማልያ ኩላህና ንምንያ ኣብ ኢድና ከም ትኣቱሲ ላይክ ዩ ኖ ምስክርነት ርኤ እቲ ቅልጣፊኦም ድዩ እቲ ቴክኒካል ላይክ ዩ ኖ ላይክ እቲ ኣገባብ ላይክ ዩ ኖ ምስቲ ብዝሖም ቅድም ብዝሒ ነበረን። ቀዳማይ ኣነ ላይክ ዩ ኖ ቅድም ላይክ ዩ ኖ ኣብቲ ናተይ ነበርናሉ ካብ 50 60 ተቐዳደምቲ ንበፅሕና ነርና። ሕጂ ግን 100 ፕላስ ካብ ዳርጋ ካብ 100 ዝያዳ ተቐዳደምቲ ብደይ ሓደ መውደቕቲ ይረኣኹን። ቅድም እውን ምስቲ በዚ ዋሕዲ ነበረ ናይ ብሽክለታታት ላይክ ዩ ኖ ከምቲ ንፈልጦ ገሊኦም ደመላላእኻ እዩ ነይሩ። ሕጂ ግን ብፅፉፍ ዋላ ኣቃውምኦም ላይክ ዩ ኖ ዋላ ትመጋግቦም ንሓደ ሓደ ተወኪሰ ነይረ። ትመጋግቦም ከማን ክነግሩኻ ከለዉ ላይክ ዩ ኖ ብጣዕሚ ኣዝዩ ደስ ዝብል ላይክ ዩ ኖ ደብለካ እዩ። ምትን ዓለማት ዘለዋ በፂሐንኦ ዘለዋ ሲ ዳርጋ ጎኒ ጎኒ ኢና ንኸይድ ዘለና። ዝተረፈና ነገርስ የለን እየ ድብል። እቲ ቀንዲ እቲ ሞራላዊ እቶም ደቅና ላይክ ዩ ኖ ሞራል እናሃብና እቶም ዘለና ኣብ ስደት ዘለና ተሪፍና ዘለና ከምዚ ከማይ ን20 ዓመት ምፍላይ ካብ ሃገርካ ማለት ላይክ ዩ ኖ ኣዝዩ ላይክ ዩ ኖ ከቢድ ነገር እዩ እሞ ሙሉኦም እቶም ተሪፎም ዘለዉ ተቐዳደምቲ ዓድኹም ሰላም ላይክ ዩ ኖ ከምዚኦም ነዚ ኣቀባብላ ዝገበሩለይ ንዑ እዩ ድሓልፈኩም ዘሎ እሞ ንዑ ተኻፈሉ ጥራይ እየ ዝብሎም። ሕራይ ክንቅጽላ ኢና ዕላልና። ክቡራት ተኸታተልትና፣ ኣብዚ ናይ ምቑራስ ሕብስቲ ከነካይድ ኢና፣ ተመሊስና ክንቅጽል ኢና። ኩሎም ተኸታተልትና ከኣ ጆባ ክንብሎም ኣብዛ ናይ ምቑራስ ሕብስቲ ሕጂ። ክቡራት ተኸታተልትና፣ ብገዳይም ተቐዳደምቲ ዝተዳለወ ሕብስቲ ቆሪስና ተመሊስናኩም ኣለና። ጽቡቕ ሃፍቶም፣ እስከ ኣብቲ ቀንዲ መምጽኢና ዕላማናን ክንኣቱ ኢና። ሎም መዓልቲ ዘሐጉስ ዝኾነ ንተቐዳደምቲ ኣብዚ ከቢድ ረዚን መዓልቲ ናጽነት ንኻልኣይ መድረኽ ዘካየድሉ ምድላው ዘሎ ውድድር ኢና። ከምዚ ዓይነት ህያባት ሒዝካ መጺኻ ንገዳይም ማሕበር ከተረክብ ጸኒሕካ እሞ፣ ኣበጋግስኡ ዕላምኡ ከመይ ነይሩ? ብኸመይ ሓሲብካዮ? እስከ ናይዚ መግለጺ ክትብል። ያ፣ ጽቡቕ። እቲ ቀንዲ ነዚ ክገብር ደበገሰኒ፣ ብ1997 ብፋሚሊ እዮብ፣ በዓል ኣሮን እዮብ፣ ቢንያም እዮብ፣ ሳይሞን እዮብ ዝበሃሉ ተቐዳደምቲ ሽዑ ግዜ ተወፈየ ዋንጫ ስጋዕ ሕጂ ላይክ ኣብ ልበይ ሰሪጹ። ካብ ስደት ልክዕ ከምዚ ኣነ መጽየ ደበርከትክዎ ከምኡ ኣበርክቶ ገይሮም ነይሮም እሞ፣ ሽዑ ግዜ ከዓ ድካየድ ነበረ ከዓ ኣዝዩ ዝተፈላለየ ወፈያታት ካብ ደገ ድመፁ ላይክ ከም በዓል ጀጋን ተኸስተ ወልዱ ጀጋንቲ፣ ከም በዓል በየነ ስምኦን ኣዝዩ ላይክ ሽሞም ላይክ ኣቶ ታደሰ ላይክ ገብረሚካኤል ዝበሃሉ ብዙሓት ሽሞም ላይክ ነዊሕ እዩ፣ ግን ኣበርክቶታት ዝገብሩ ነበሩ ቀሊል ነገር ኣይኮነን። ሕጂ እሱ ኣብ ሓንጎለይ ላይክ ይመላለሰኒ ነይሩ። ላይክ ሓደ መዓልቲ ሲ ላይክ ኣነ እውን ከምዚኦም ላይክ ነዚ ኣበርክቶ ላይክ ምክንያቱ እንዳተተኻኻእካ እዩ በፂሕና ዘለና ደረጃ ሲ ላይክ ኣያታትና ዘፅንሑልና ናባና ሓሊፉ ሕጂ እውን ናብ ደቅና ይሓልፍ ኣሎ እሞ ነዚ ላይክ ሰረት እዚ ቀፃልነት ክህልዎ እንተኮይኑ ከዓ ናይ ነብሲ ወከፍ ኤርትራዊ ኣበርክቶ ክህሉ እጃምን ኣበርክቶን ክህልዎ ኣለዎ እሞ ከምኡ ደፋፊእኒ ላይክ መንግስተ ሰማይ የዋርሶ ነብሲ ይምሓር ላይክ ቢንያም ያረድ ምሳይ ሃገራዊ ኣገልግሎት ወሪዱ ላይክ ምሳይ ኣብዚ እውን ዳርጋ ነዊሕ ግዜ ላይክ ኣብ ሃገራዊ ኣገልግሎት ኣብ ሓደ ዒታሮ ዝበሃል ዘሎ ቦታ ኣብኡ ኢና ላይክ ኣገልግሎትና ንፍፅም ነርና። ግን ብመስዋእቲ ተፈሊና ቀፃሊ ኣብ ልበይ የብል ነይሩ። ብሽም ቢንያም ያረድ ብሽም ኩሎም ተቐዳደምቲ ዝብል ሓሳብ ይመፃኒ ነይሩ እሞ ናይ ቢንያም ያረድ ከዓ ኣጋጣሚ ካልኦት ብሩኻት ኣሕዋት ላይክ ነቲ ዝኽሪ ገይሮምሉ ነይሮም። ሕጂ ግን ብሓፈሽኡ ግን ነዛ መሬት እዛ ረጊፅና ዘለና ነዚ ላይክ ጥዑም ኣየር ነስተንፍሶ ዘለና ቀያሕትን ፀለምትን ተኸፈለላ እሞ ነዚኦም ዝኽሪ ዝኸውን ኣትሊስት ንእሽተይ ባሕሪ ብጭልፋ ሽም ናይ ብሽክለታ ሽም ሃገርና ጎሊሑ ኢዶም ኣሎ እሞ ብሰንኮም ናቶም ዝገበርዎ ደሞምን ዕፅምቶምን ዝኸስከስሉ ነገር ተበፂሑ ዘሎ ስለ ዝኾነ ብሽሞም ከደ የበርክት ዝብል ናይ ዝኽሪ ሰማእታት ንእሽተይ ዋናጩ ማዳልያታት ከምኡ እውን ዕጥቅታት ንፅጉማት ኣሕዋትና ተቐዳደምቲ ንዓቶም ሒዘ መፅእ ኣለኹ። ብዓብዪ ግን ነዛ ዝኽሪ እዚኣ ነዛ ሰነ 20 ድብል እግዚኣብሔር ዕድመን ጥዕናን ሃበኒ ቀፃልነት ላይክ ዓመት ዓመት ብሽም እዞም ኩሎም ሰማእታትና ከበርክት መብፅዓ ኣትየ ኣለኹ። ከም ፍቓድ እግዚኣብሔር ከዓ ዕድመን ጥዕናን ሃበና ጥራይ ድብል። ናይ ብሓቂ ዘይትካእ ህይወቶም ሓሊፎም ንሕና በቲ ናቶም ዝሓለፍዎ ነስተንፍስ ንጓዓዝና ኣለና። ከምዚ ዓይነት ምግባር ናይ ብሓቂ ሰናይ ቅዱስ እዩ እሞ ኣዚና ኢና ነመስግነካ። እስከ ህዝቢ ኤርትራ ወይ ደጋፊ ክንብል ከለና ናይ ብሓቂ ፀሓይ ንፋስ ከይበለ ንቅድም ሽለታ ኣብ ምምዕባይ ካብቲ ወፈያ እንተረእኻ ካብ ዝብላዕ ድስተ ካብ ኩሉ ዓይነት ክሳብ ገንዘብ ኣብ ጎደና እዩ ዘወፊ ነብሱን ጉልበቱን ጥራሕ ኣይኮነን ንብል ደርሆ ብል ጣፍ ብል ካልእ ብል ባናና ብል ገንዘብ ብል ካልእ ብል እስከ ኣብ ኤውሮጳታት እውን ኣብ ካልእ ሃገራት እውን ኣብ ንዓኻ ኣብ ዘጋጠመካ ካብ ሃገርና ወፃኢ ከምዚ ዓይነት ስምዒት ዘለዎ ወፈያታት ተራእዩ ይፈልጥ ዶ? ካበይ ከ እዚ ባህሪ እዚ ሰሪጽናዮ ንብል ንሕና? ከም ተመኩሮኻ ከምዚ ዓይነት ወፈያታት ናይ ብሽግለታ ኣብ ጎደናታት ምሃብ ካብ ዝተፈላለየ። ያ፣ ጽቡቕ ሕቶ እዩ ሳንዲያጎ ሓወይ። ኣነ ኣብ ብዙሕ ውድድራት ላይክ ዩ ኖው ተዓዚበን ርእየን ኣለኹ። ከምዚ ዓይነት ላይክ ዩ ኖው ናይ ኤርትራውነት ሓቦ፣ ተወፋይነት፣ ላይክ ልግሲ ኣብቲ ድነብሮ ዘለኹ፣ ብሕጽር ዝበለ ኣብታ ድነብራ ዘለኹ ኣሜሪካ ክሪኦ ከለኹ ከምዚ ዓይነት ላይክ ዩ ኖው ኣይትርእን ኢኻ። ብጀካ ሃባ ድምንጥለካ ተደይ ኮይኑ ድህብ ላይክ ዩ ኖው ከምዚ ተወፋይነት እዞም ንሪኦም ዘለና ኣሕዋትና ብውልቂ ኣብዚ ኣብ ኤርትራ ላይክ ዩ ኖው ተኸፊሉ ዝሰርሕ ነገር የለን። ኩሉ ተወፋይነት። ምኽንያቱ እንታይ እዩ? እቲ ዝሓለፈ ላይክ ዩ ኖው ህይወቶምን ላይክ ዩ ኖው ኣዕጽምቶምን ላይክ ዩ ኖው ደይበቐቑ፣ ንስኻ ብጉልበትካን ላይክ ዩ ኖው ብገንዘብን ላይክ ዩ ኖው ምንም ኣይኮነን። ሕጂ ኣብ ካልእ ዓለም ክትርኢ ከለኻ ናይ ኤርትራውነት መግለጺ የብሉን። ኣብ ዝኾነ ነገር ብስፖርት በል ብሓገዝ ላይክ ንተጸገመ በል ኩላህና ከም ንሪኦ ብጎፋንድሚ ሓደ ሰብ ውፅእ እንተኢሉ ቢልዮን ብሚልዮናት ልዕሊ ሚልዮን ዝረኣናዮ ወፈያታት ነይሩ። እዚ ከዓ እንታይ እዩ ከዓ ካብ ኣቦታትና ላይክ ዩ ኖው ደጽንሑልና ላይክ ዩ ኖው እቲ ናይ ልግሲ ውፋይነት ብጻይነት ዝበሃል ነገር እሱ እዩ ደጽንዖ እሞ ኣብ ካልእ ዓለም ከምዚ ናይ ኤርትራውነት ኣነ ኣብዚ 20 ዓመት ግዜ ርእየን ሰሚዐን ኣይፈልጥን እየ ከም ናይ ኤርትራውን እሞ ላይክ ዩ ኖው ኩሉ ኤርትራዊ ከዓ ዕድመን ጥዕናን ጸጋን ይሃቦ። ነዚ ኩሉ ግዜ ልዋህ ዘርጋሐ ኢዱ ላይክ ዩ ኖው ክምልኣሉ ላይክ ዩ ኖው እየ ድብል። ካብቶም ናይ ብሓቂ እቲ ኣበጊስካዮ ዘለኻ ሰናይ ሓሳብ እዩ እሞ ብመንገዲ ማዕከናት ዜና እውን ኩሉ ኤርትራዊ ኣብ ስደት ዘሎ ይኹን ኣብ ውሽጢ ሃገር ክከታተሎ እዩ። ነዚ ከምዚ ዓይነት ቅዱስ ቅንኢ ንክስዕብዎ ኣብዞም ብፍላይ ኣብ ደገ ዝቕመጡ እንታይ መልእኽቲ ወይ ለበዋ ተመሓላልፍ ትደሊ በዚ ኣጋጣሚ? ያ፣ በዚ ኣጋጣሚ እዚ ንኩሎም ኣፍቀርቲ ብሽክለታ ከምኡ ዝተፈላለዩ ዓይነት ስፖርት ኣብዚ ዓይነት ዘሎ ምናልባት ላይክ ዩ ኖው እዚ መጀመርያ ኣይኮነን። ብዞባታት ላይክ ዩ ኖው ወፍያ ናይ ተኾምቢያ ናይ ቅድድም ብሽክለታ ወፍየ ነይረ ቅድሚ ሕጂ፣ ናይ ባስኬትቦል ስቲል ዘዋሪት ዋንጫ የብል ነይረ። እዚ ግን ኣብ ቅድድም ብሽክለታ ላይክ ዩ ኖው ሕጂ ግን ብዓቢ ግን ላይክ ዩ ኖው ብኣካል ርእየዮ ከይድ ስለ ዘለኹ ነዚ ጀሚረ ዘለኹ ነቶም ተሪፎም ዘለዉ ኣሕዋትና ኣዝዮም ላይክ ዩ ኖው ነዚ ቅዱስ ዕላማ እዚ ድስዕቦ እምበር ድሰናኽሎ ደሎ ኮይኑ ኣይስማዓኒ። ግን እንታይ እዩ እቲ መድረኽ ላይክ ዩ ኖው መጀመርታ እቲ ተወፋይነት እዚ ላይክ ዩ ኖው ኣበርኪተ ኣለኹ። ካብዚ ንላዕሊ ክገብሩ ዝኽእሉ ዓቕሚ ዘለዎም ኣሕዋት ኣለዉ እሞ ኣጆኹም ዓድኹም ከምዚ ትርእይዎ ዘለኹም ምስ ኣሕዋትካ ተፋቒርካ ብላዕ ስተ ላይክ ዩ ኖው ብላይክ ዩ ኖው ከመስገንኩም ሓልፍ ኣይደለኒ። ብሽክለታ ኣዳልዮም ኩሉ ኣዳልዮም እዮም ተቐቢሎምን እሞ እሱ እዩ ደተባብዓካ። ሕጂ እቶም ተሪፎም ዘለዉ ተቐዳደምቲ ነዚ ቅዱስ ዕላማ እዚ ክስዕብዎ ብንእሽተይ ላይክ ዝበሃል ነገር የለን እሞ ነፍሲ ወከፎም ብከምኡ ላይክ ነዚ ተጀሚሩ ዘሎ ናይ ሓገዝ ናይ ቅድድም ብሽክለታ ነባራት ኣብዚ ዘለዉ ኩሉ ግዜ ኢዶም ዘርጊሖም እዮም ዝቕበሉ እሞ ፌደሬሽን ብሽክለታ እውን ከምኡ ኮሚቴ ዞባ ማእኸል እውን በዓል ኣራንሺ በዓል ዓንዲ ማርያም ብምልኦም እቶም ኮሚቴ ዘለዉ እውን ብምቕሉል እዮም ዝቕበልኹም እሞ እዚ ተጀሚሩ ዘሎ ድሕር ኣይትበሉ ዓድኹም ላይክ ዩ ኖው መፂኹም ተቋደስቲ ሓጎስን ፍስሃን ኩኑ እየ ድብሎም። ናይ ብሓቂ ብሽም ኩሉ እቲ ኣበርኪትካ ዘለኻ ኣብ ጉዕዞኻ ሰላም ሰናይ ኣብ ሓዳርካ ቅሳነት ምስ ደቅኻ ዕድመን ጥዕናን ሃብካ። ብሽም ሰማእታትና ኣወፊኻያ ዘለኻ ዋናጩ ድማ ንዕዉታት ሽልማት ክወስዱ ከለዉ ኣብቲ ዕለት ተረኺብካ ክትሽልሞም ወይ ክትጽንብሎ ንሕና እውን ሰብ ምሉእ ተስፋ ኢና። ግዜ እንተ ደኣ ሃልዩካ ኣብ መወዳእታ ዘይበልናዮ ክበሃል ኣለዎ ትብሎ እንተ ደኣ ሃልዩ ምስጋና ለበዋ ካልእ ዕድል ክንበካ። ዳርጋ ኩሉ ዝበሃል የለን። እቲ ምስጋና ጥራይ ብዓብዩ እቲ ሲነማ ሰመረ ዝገብሮ ዘሎ ብሶሻል ሚድያ ዝዝርጋሕ ዘሎ ቀሊል ነገር ኣይኮነን። ላይክ ሓደ ንዓይ ላይክ ነዚ ከምዚ ከተባብዕ ነዚ ወፈያታት እዚ ጎኒ ጎኒ እዞም ናይ ማሕበር ቅድድም ብሽክለታ ናይ ደለው ማሕበርና ላይክ እዚ ሲነማ ሰመረ ዝገብሮ ዘሎ እውን ዝሓለፈ ርእየ ነይረ። ላይክ ካብ ሆላንድ መፀ ቅድሚኡ እውን ተቐዳደምቲ ከም በዓል ተኽሊት ላይክ ዳዊት ሃይለ እውን ደበርዎ ርእየ ኣለኹ። እሱ ላይክ ናቱ ውፅኢት እዩ፣ እቲ ውፅኢት ናትኩም እዩ ላይክ ደብልዎ እሞ መጀመርታ ልዕሊ ኩሉ ሲነማ ሰመረ ብዓብዩ ሳንዲያጎ ሓውና ብስራት ሓውና ገብሮ ዘለኹም ቀሊል ኣበርክቶ ኣይኮነን እሞ ብዓብዩ ንዓኹም ምስጋና። ቀፂለ ነዞም ላይክ ማሕበር ላይክ ቅድድም ብሽክለታ ኣብ ኤርትራ ዘለዉ ከይመስገንኩም ከም ሓልፍ የድልኒ። ብዓብዩ ላይክ ኢዶም ዘርጊሖም ዝጎደለ እንተሎ እንዳበሉ ከምኡውን ፌደሬሽን ቅድድም ብሽክለታ ዞባ ማእኸል ብምልኦም ላይክ የመስግኖም። ብዓብዩ እውን ላይክ እቶም ኣብ ኢኩና ትብል ማሕበር ኣላህና ኣብ ላይክ ሰሜን ኣሜሪካ ኩሉ ግዜ ላይክ ኖ ንዕኡ ዝደረኽ ላይክ ኖ ናብዚ ንሓገዝ ንወፈያ ንዕኡ ዝተመስረተ ማሕበር እዩ። ዝመፅእ ዘሎ በዓል ሙሉእ ተስፋ እየ ነዚ ተጀሚሩ ዘሎ ተቐቢሎም ነቲ ዘሎ ዝጎደለ ክምልኡ ከም ዝኽእሉ ተስፋ ገብር። እታ ማሕበር ኩሉ ግዜ ናይ ምትሕግጋዝ፣ ናይ ምፍቓር ናይ ማሕበር እያ እሞ እዚ እውን ጎኒ እዛ ኣብዚ ማሕበር ዘላ ካልእቲ ማሕበር ኣለሃና፣ ኣብኡ ኣብ ኤሮፓ እውን ካልእ ማሕበር ኣሎ። ነዚኦም ከዓ ላይክ ኖ ብትገብርዎ ወፋይነት ኩሉ ነብሲ ከምቲ ትፈልጥዎ ናይ ስደት ነገር ከቢድ እዩ። ግዜኻን ጉልበትካን ኣቢልካ ተፍቅሮ ብሽክለታ እቲ ፍቕሪ ስለ ዘሎ እዩ እሞ ንሳቶም እውን ኣበርክቶኦም ክገብሩ ከም ምዃኖም ተስፋ ይገብር። እዚ እዩ ድብል። የቐንየለይ። የቐንየልና ደጊምና፣ ብሩኽ ምሸት ይግበረና። Thank you። ኣብ ጉዕዞኻ ሰላምን ቅሳነትን ንምነ። Thank you so much። እምበኣርከስ ክቡራት ተኸታተልትና፣ ድሕሪ እቲ ምርኽኻብ ንገዳይም ተቐዳደምቲ ክካየድ ዝጸንሐ፣ ናብ ጨንፈር ስፖርት ዞባ ማእከል መጺና ነቲ ዋናጩ ብምርኽኻብ፣ ሕጂ እውን ወከልቲ ገዳይም ማሕበር ብሽግለታ ምስ ገዲም ተቐዳዳማይ ሃፍቶም መንግስቱ ኣብ ጨንፈር ስፖርት ኣታዊ ንምግባር ነዚ ረዚን በዓል ጽባሕ ሰንበት ዝዛዘም ናይ መዓልቲ ሰማእታት ውድድር ድማ እቲ ዝተዓወተ ተቐዳዳማይ ንኽዕወተሉ ነተን ዝረኣኹሞ መዳልያ ይኹን ዋነጩ ኣብ ጨንፈር ስፖርት ንምርኽኻብ ተረኺብና ኣለና። ሕጂ እውን ሓላፊ ጨንፈር ስፖርት ዞባ ማእከል ኣቶ ሙሴ ተኽለማርያም ነዞም ኣጋይሽ ኣቀባብላ ገይሩ ነተን ዋነጩ ክርከበን እዩ። ሰናይ ምክትታል። ዝተዳለወ ዋናጩ ምስ ሃብቶም መንግስቱ ኩሉ ሻዕ ኣብቲ ንብሎ ምሳና መቀዳድምትና ዝነበረ ቢንያም ያሬድ፣ ብሓንሳብ ተዓሊምና፣ ብሓንሳብ ኣብ ሓደ ኣሃዱ ነርና። ሕጂ ኩሉ እቲ ተዘክሮታት ክንገብር ከለና፣ ኩሉ ሻዕ ሃብቶም ነዚ ረዚን ዕለት ገለ ነገር ክገብር ኣለኒ። ብሓፈሻ ተቐዳደምቲ ዝነበሩ ናጽነት ደምጹና፣ ናጽነት ዘውሓስሉ ዝብል ሓሳባት ነይርዎ እዩ። ኣጋጣሚ መዓልቲ ኣኺሉ ክውን ኮይኑ ኣብዚ ክቡር ዕለት ብሰላም መጺና ኣሎ። ነዚ ኸኣ ክነረክቦ መጺና ኣለና። ያ፣ መጀመርታ እዚ ምስጋና ኣቶ ሙሴ፣ እቲ ምቕሉል ኣቀባብልኡ ነዚ ናይ ሰማእታት ዋንጫ ሽልማት ሒዘ መፂአ ኣለኹ። ሽም ኩሎም ነባራት ተቐዳደምቲ ናይ ክልል ማሕበር ነባራት ተቐዳደምቲ ከምዚ ዘርኢ ክብሎ ዝፀንሐ እቲ ዕላማ ኩሉ ግዜ ኣብ ልበይ ዝነበረ ላይክ ኖ ኣትሊስት ብንእሽተይ ኩሎም እቶም ኣቦታትና ናይ ኣያታትና ዘበርክትዎ ነበሩ። ንእሽተይ ኣበርክቶ ይገብር ላይክ ኖ ብሽም ማሕበር ኢለ እየ ነዚ ሽልማት ዝቢለዮ። ልዕሊ ኩሉ መቀዳድምትናን ላይክ ኖ ምሳና ተዓሊሙ፣ ምሳና ኣገልግሎት ከይዱ፣ ምሳና እውን ላይክ ኖ ጎኒ ጎንና ዝቀዳደም ነበረ። መስዋእቲ ዝተፈለየና ቢንያም ያሬድ ኩሉ ግዜ ሓሳብ ነይሩኒ፣ ግን ሙሉኦም ከደይ ገብሮም ናይ ሰማእታት ናይ ኩሎም ሰማእታትና ነዛ ረጊፅና ነዚ ፅሩይ ኣየር ነስተንፍሶ ዘለና እውን ዝነበሩልና ንዖም ንእሽተይ ዝኽሪ ትኸውን ኢለ እየ ነዚ ናይ ዋንጫ ናይ ሰማእታት ኣዳልየ ዘለኹ እሞ፣ ብሓፈሽኡ ዘሪት ጠቒስዎ እዩ። ምስጋና ንዘቦ ማእከል ኣቶ ሙሴ ከዓ ምስጋና ኩሎም ተቐዳደምቲ፣ ነባራት ተቐዳደምቲ ዓቢ ምስጋና ብዝኮኑ ናይ ምቕሉል ኣቀባብላ ኮሚቴ ማሕበር ነባራት ከመስገንኩም ሓልፍኒ። ብምሉኡ ናይ ብሽክለታ ኣዳልዮም ምስኦም ዳግም ልምምድ ንኸካይድ ኩሉ ናብዚ ንምምፃእ ተሓባበርኒ። ብዓብኡ ዘኪዮስ ምስኡ ይገብር ነይረ። ካልኦት ኩሎም እቶም ማሕበር ኮሚቴ ዘለዉ ዓቢ ምስጋና ይቐርብ። ቴንክ ዩ። ንማሕበር ገዳይም ቅድድም ብሽክለታ ንከምዚታት ዓይነት ኣወዳድራ ምግባር ከምኡ ዝብለኩም። እዚ ዞባ ማእከል ምቁራፅ ስፖርተኛታት ሒዙ ዝዓብዩ እዞም ሕጂ ማሕበር ኮንኩም ዘለኹም ድማ ነዚ ቅድድም ብሽክለታ ናይ ዞባ ማእከል ይኹን ናይ ኤርትራ ናብ ዝለዓለ ደረጃ ዘብፃሕኩም ኣባላትኩም እዚ ውድድር ወዲና ኣዕሪፍና ከይበልኩም ሕጂ እውን ብማሕበር ተጠርኒፍኩም ንዞባ ማእከል ንተቐዳደምቲ ብሽክለታ ናይ ዞባ ማእከል ንፌደሬሽን ቅድድም ብሽክለታ ዞባ ማእከል ንሃገራዊ ፌደሬሽን ቅድድም ብሽክለታ ኤርትራ ክተተባብዑ ነቶም ኣብ ደገ ዘለዉ መሳትኹም ዕሩኽትኹም መቀዳደምትኹም ዝነበሩ ወዲብኩም ዝተፈላለየ ኣበርክቶታት ክትገብሩ ፀኒሕኩም ኢኹም። ሕጂ ድማ ብፍሉይ ነዛ ክብርቲ ዕለት ን20 ሰነ ብምብጋስ ሓያል ስምዒት ዘለዎ መዓልቲ እዩ። ምክንያቱ ምሳኹም ተቐዳደምቲ ዝነበሩ ንመስዋእቲ ዝተፈለዩ ብዙሓት ስፖርታውያን እዮም። ብሓፈሽኡ ድማ ንሰማእታት ናይ ኤርትራ ንምዝካር ተባሂሉ ብገዲም ተቐዳዳማይ ሃብቶም መንግስቱ እዚ ሓሳብ እዚ ምልዓሉ ብጣዕሚ ብጣዕሚ ብሽም ዞባ ማእከል ከመስግን ደሊ። ፌደሬሽን ቅድድም ብሽክለታ ዞባ ማእከል ድማ ነዚ ዝገበሮ ኣበርክቶ ብልቢ እናመስገነት፣ ከምኡ እቶም ብፆቱ ኣብ ደገ ዘለዉ ስፖርታውያን ተቐዳደምቲ ነዚ ማሕበር ብምሕብሓብ ብመንገዲ ማሕበር ኣቢሎም ድማ ነዞም ኣብዚ ዓዲ ዘለዉ ኣብ ኤርትራ ዘለዉ ተቐዳደምቲ ብሽክለታ ዓቕሞም ዘበርክትሉ ባይታ ክፍጠር እቲ ማሕበር ዘለዎ ክፅዕር እዩ። ጨንፈር ስፖርት ዞባ ማእከል ድማ ምስ ፌደሬሽን ቅድድም ብሽክለታ ዞባ ማእከል ማሕበር ገዳይም ስፖርታውያን ብምዃን ድማ ናብ ኩሉ ግዜ ኣብ ትገብርዎ ብፍላይ እዞም ኣብ ደገ ዘለኹም ተቐዳደምቲ ዝነበርኩም ዝኾነ ይኹን ኣብ ትገብርዎ ኣብ ጎንኹም ከም ዘሎ እንዳረጋገፅኩ እዚ ዝተገብረልና ሓገዝ ብሽመይን ብሽም ዞባ ማእከል ከምኡ ብፍሉይ ፌደሬሽን ቅድድም ብሽክለታ ብሽም ማሕበር የመስግን። ናይዚ ይኩና ዘለኹም ድማ እዛ ደብዳበ እዚኣ ከምቲ ግቡእ ንክብሪ ናይዚ ረዚን ዕለት ምስ መዛዝ ብቐጥታ እዛ ደብዳበ ሒዝኩም ድማ ናብ ፌደሬሽን ቅድድም ብሽክለታ ዞባ ማእከል ብሽም ማሕበር ገዳይም ስፖርታውያን ብሽም ገዲም ተቐዳዳማይ ሃብቶም ክተረክብዎ ከዓ እዛ ደብዳበ እዚኣ ከዓ ንሕቶ ብሽክለታ እያ። እዚኣ ምሳካያ በዚኣ ጌርካ እዚ ኣብታ ፅባሕ ሰንበት ዝግበር ድማ እቲ ዝግባእ ኣኽብሮት እቲ ዝግባእ ክብሪ ወሃበካ እዩ። እዚ ዝገበርካዮ እዚ ከዓ ንዓና ዝለዓለ ክንሰርሕ ስለ ዘኸፍኣና ክብረት ይሃበልና። ግቡእኻ ጌርካ ንሕና ግን ክብረት ይሃበልና ከዓ ክንብላ እዩ። Thank you.